سلام سلام حوات كلكم عارس لكم السلام انتعنا نتمنخو كبرات حواتي كم كل جزي سلامكم بزحي بللي مساكم زلخو حفتكم سلامي مبار نايلوم مع انتي فيديونا دما او دعمت نجمري او دعمت كمي حاليفو ماريا يوهانس مسكال نابلنا مالتي كبرات حواتي كم سريو زلخو نحلف او دعمت استساني يلن كلن يلا مالتي سلازي كورات حواتي نايلهم معنتي زي فيديو سرحة زلخو مالتي قلق قلبس حالة زخونا نقر تقبر كاللخا بفلاي بزناي مسكال يوهانس كمهز خلوسي تابعو ليخا بتعميخا تصبا يومو قلق قلق حواتنا هات سمع زسناتنا يكونانيو فلاي نايرتراويان سي ايكونان قلق نبل حوات هلنا مالتي حجي انتاي نموالي ناتنا نمنصار ማለት መረዳእታ ማለት ምናልባት አጸዋዋዕ ኢና ንፋላለ ንኸውን እምበር ሓደ ዓይነት ባህል ከም ዘለና ሓደ ዓይነት ኩሉ ነገር ከም ዝኾነ ማንም ሰብ ጠፍኦ የለን ግን ምናልባት እቲ አሸንዳ ተባሂሉ ዝጽዋዕን መስቀል ዮሐንስ ተባሂሉ ዝጽዋዕን ምናልባት ኣብኡ ይትፍልልይ ደይምርዳእ ዝኸውን እምበር እቲ ባህልስ ሓደ ዓይነት ባህሊ ስለ ዝኾነስ ናትናን ዓይናትናን ንብለሉ ምኽንያትስ የብልናን ማለት እዩ ሓደ በቲ ሃይማኖታዊ መንገዲ ኣለና ማለት እዩ ዳሕርካ በቲ ባህላዊ ውነይ ሓደ ዓይነት ባህሊ እዩ ዘለና ስለዚ እንታይ ዳይት ዝፈላለየ ተይልና ግን ኣጸዋዋዓ ማለት እዩ ኣጸዋዋዓ ብናይ ኢትዮጵያ ወይ ድማ ብናይ ትግራይ ኣሕዋትና ኣሸንዳ ተባሂሉ ይጽዋዕ ብናትና ከዓ መስቀል ዮሐንስ ማርያ በብናቱ ጸዋዋዓ ኣሎ ማለት እዩ ደብረ ዘይቲ ኢልካ ተብዕሎ ካሊእ እውን ኣሎ ሓፈሻው ግን መስቀል ዮሐንስ ግን ኣነ ከምትናተይ ከባቢ ማለት እዩ ካብ ማርያ ኢና ንጽበዮ ከምቲ ዝብለኩም ኩሉ ግዜ ኣብ ዝሰርሕዎ ቪድዮታት ካብ ማርያ ወትሒዘውን ሰሪሐ ነይረ ማለት እዩ ካብ ማርያ ኢና ንጽበዮ ንሕና እተን ምዕባይና ዘለዋ ኣሕዋትና ሕዛብ ክሰርሓ ከለዋ ዕንቂ ገንበር ክሰርሓ ከለዋ ኣዚና ንቐንእ እሞ ንሕና ክንደአን ማእሲና ንኸውን ንብል ነርና ማለት ክንደአንሲ ማእሲና ንኸውን መንታን ዕንቂ ገንበር ክግዘአና ሕዛብ ኣብዚ ስፊላ ገይረን ብድሕሪተን ሕዛብ ዝገብራ ማለት ዝተፈላለዩ ፈትሊ ገይረን ማለት እዩ ስለዚ ከምኡ ዓይነት ደስታ ነይርና እዩ ስለዚ ጸንሐ ኢና ከዓ ስለ ናትና ስለ ዝኾነ ኢና ከዓ ንገብሮ ዘለና እምበር ዘይናትካ ተኾይኑ ዘይትፈልጡ ተኾይንካ ዘይትሪኦ እንድሕር ኮንካ ክትገብሮ ይትኽእልን ኢኻ ሓፈሻው ግን ስለዚ እዚ እንታይ መብርሂ ከምኡ ዓይነት ኣሕዋት ኣለና እዚ ናትና ይኮነን እዩ ኖ ናትና እዩ እንታይ ዳ እዩ እቲ በአሸንዳ ዝኽበር ምናልባት ተዓቂቡ በቃ ኣዝዩ ኸኣነ ክፍለጥ ስለ ዘለዎ ከዓ እንዳ ተዓቀበን እንዳ ሓየለን ይኸይድ ኣሎ ማለት እዩ በኣናኻ ከምቲ ዝበልኩኹም መስቀል ዮሐንስ ሓደ ሰብ እውን ፋሕፋሕ ኢሉ እዩ ከምቲ ናይ ቀደም ክነብዕሎ ወይ ከምቲ ናይ ቀደም እዩ ገይሩ ተገዲሱ ዝገብራ የለን ሓቂ ሕይሽ ንንዶ ሕጂ ኩላትና ዋላ ወፂናስ كلنا نحنا خمانه نحنا خلنا خمان سدرا بيتنا زقبرو وزنور دامبر نحنا أفت نحنا زنورنا لجزء خمان سي تبقى غيرنا خمتنا سدرا بيتنا غيرنا تجزء أي حلفنا يوني من طي تجزء سلة تغيره كنتات تغير مونجو كنتات تفتيرو دحار تفحفح والمتي مالتي اتمن سي تي ولا تن أوالد مرعوت قالتي ندبلك أي خير مالتي كما خذ بلا محازخات زي بالك أي صحبة كانوا حجي بخو مع عينة لا تزحى حالة خيدنبرغ فلاي أبس درابيت نازل نبرة تي حس حلفوا جزء أزيو دس بزبل حمشت عاد شدشت عاد خوينهم أب حدا قول تأكيبهم تصاوتهم زنورو كماريا جميرة مالتي كماريا جميرة كسام مسكال حلاف مسكالون حدا سومن حج نحنا أركبنا لنا خمسة ناس درابيتنا غيرنا إنا دين تصاوت مبر كم تقولكم يرد أن مالتيو ولا نشتغل لناس نخيل يرينا تم عباينا زنور عبيت مالتي نخيل مو نفت متصاوت ربان خيل وقست خمسة جير خوري هرم نير قست خمسة جير زل سعس عندنا أنا ورس نص درابيتنا نجزانا زس حقول له جزيني يروي مالتي أبتناتنا جزيجن كم تزبلكم زلخو مالتي الجزين لا تغيرت خلطات مستفترة وفرح له قال له دفير كخت ورد نايت خلنا متصاوتي جن نبر سلا زخانة نسبوي خاص سلا زخانة كن نجبر نيرنا عينا مالتي كبرات حواتي سلا زي أتصاوع رأيك فلا لزخير من البات بأنا بيرترايان مسكالة يوحنس تبهيل تسوع بناي حواتنا بناي تجريكا عشان دا تبهيلو يتسوع مالتي مبر حدا عينة بهل إذا لنا
ሓደ ዓይነት እምነት እዩ ዘለና ስለዚ እቲ ምዕቃብ ጥራይ ዝፈላለ ማለት እዩ ንሕና ምናልባት ከምቲ ናሱ ጌርና ኣይዓቀብናዮን ክንከውን ንኽእል ኢና ኣይምፃናዮን ክንከውን ንኽእል ኢና እንተዘይኮይነ ግን ሓደ ዓይነት ባህሊ እዩ ዘለና ስለዚ ኣብ ዓድና ትሒዝናኻ ንገብሮ ስለ ዝነበርና ኢና ሕጂ እውን ክነንፀባርቆን ክነፍልጦን ንፅዕር ዘለና ማለት እዩ ክብራት ኣሕዋተይ ኣነ ሕጂ መስቀል ማርያ ዮሃንስ ክመፅእ ከሎ ይገብር ኣነ ካብ ዕንቁ ገንበር ጀሚርካ ትሕዛብ ገለ ኩሉ ቅናት ይገብር ኣይግድሸንን ኢኻ ገይረየ እየ ዝወፅእ ኣብዚ ፅርግያ ኣብ ፅርግያ ገይረየ እየ ዝወፅእ ሕጂ እንታይ ብልኒ ኣብ ባዕሊ ኣክሱም መቐለ ከይዶም ዝፈልጥዎ እንታይ ብልኒ ሕጂ ካብ ኢትዮጵያ ዲኽ መፂኺ የብሉን እዮም ማለት እዩ ካብ ኢትዮጵያ ዲኽ መፂኺ የብሉኒ ኢትዮጵያ ይኮንኩን ግን ኤርትራዊት ሓፈሻዊ ግን ሓደ ዓይነት ባህሊ ኣለና እየ ዝብሎም ሕጂ ኩላትና ሓደ ዓይነት ባህሊ ኣለና ገለ እየ ዝብሎም ማለት እዩ ስለዚ ናትኩም ናቶም ገለ ዘይኮነ ሓፈሻዊ ክንዕቅቦ ኣለና ባህሊት ስለ ዝኾንከ ነዚ ነገር እዚ ሒዘዮ መፅአ ማለት እዩ ወይ ድማ ክንሓትት ኣለና ባህሊት እየ ንስድራ ቤትና ናትና ኣይኮነን ገለ ኢልካ ንባህልኻ ምፅያን ወይ ድማ ንባህልኻ ምፅላእ ገለ ዘይኮነስ ከምዚ ዓይነት ሲ ሓደ ይርዳእኒ እዩ ንኣሽቱ ኮይና እውን ስለ ዝወፃና እቲ ንእስነት እውን ኣይርከብናሉና ከምኡ ዓይነት እውን ኣይተዋፈርናን ፍላይ ኣብዝናትና ግዜ ሲ ወደ ወዲ 8 ዓመት እዩ ስግረዶም መፅኡ ማለት እዩ ስለዚ ብዝጎቢዝና ክንደይ ዓመታት ጌርና ኣለና 11 ዓመት 10 ዓመት እንድሕር ጌርናስ ወዲ 8 ዓመት እንድሕር ዳ መፂኺ 18 ዓመት ጌርና ኣለና ማለት እዩ ስለዚ ኣብኡ እቲ ምድንጋራት ዝመፅእ ዘሎ ማለት እዩ ከይፈለጥና ስለ ዝወፃና ኣብዚ ከዓ ብማስ ሜድያ ዝተፈላለየ ንርኢ ኣለና እሞኒ እዚ ዳ ኣብ ዓድና ርኢና የንፍልጥ እናትና ድዩ ክንብል ንኽእል ኢና ሓፈሻዊ ግን ክቡራት ኣሕዋተይ ባህልና ንሕታት ንወለድና ንስድራ ቤትና ከምኡ ድማ እምነትናን ባህልናን ማዕረ ስለ ዝኾነ ብሓደ እዩ ዝኸይድ ብሓደ ከዓ ክንዕቅቦ ስለ ዘለና እምበር ናትናን ዘይናትናን ንብለሉ ምክንያት የብልናን ማለት እዩ ክቡራት ኣሕዋተይ ስለዚ መስቀል ከም ዝትርእይዎ ዘለኹም ሕላፍ መስቀል ሰሙን ኢና ንፃወት ማለት እዩ እንታይ ንብል መሲልኩም ሰገነይ ሰገነይ ዕምበባይ ዶ ወሪዳላይ ኢና ንብል ሕጂ መስቀል ዮሃንስ ካብ መስቀል እንትዘልኩም ሰሙንና ንፃወት መርዑት ኣዋልድ ደቂ ተባዕትዮ መንእሰያት ኩላትና ኮይና ማለት እዩ ሰገነይ ሰገነይ ዕምበባይ ዶ ወሪዳላይ እንዳበልና ኣለኽ እንዲኸን ደቂ ማይ ወዶ ሚዓይኒ ፀሓፋ ይኹን እስኪ ዝኸነት ጠፍአኒ እዩ ዘሎ ፀሓፋ ይኹን መላእለይ ስለዚ ከምኡ እንዳበልና ክቡራት ኣሕዋተይ ንሕና ኣብቲ ጎልጎል ወይ ድማ ኣብ ሩባ ከምኡ እንዳበልና ኢና ንፃወት ኣዝዩ ደስ ዝብል ባህሊ ኢና ዘለና ንሱ ተዓቂብልና ተመሊስና እውን በቃ ነቲ ናይ ቀደም ባህልና ክነተግብሮ እዩ ናትና ፃዕሪ ማለት ሓፈሻዊ ናትና ፃዕሪ ስለዚ እንታይ እኽብለኩም ደልየ ክንሓትት ኣለና ባህልና ድዩ ንገብር ዲና ኣብ ዓድና ከምዚ ዝበለ ኢልናስ ክንሓትት ጥራይ እዩ ዘለና እምበር ናትና ኣይኮነን ገለ ኢልና ኣይንፀየኖ እየ ዝብለኩም ማለት እዩ ከምቲ ዝበልኩኹም ሰሙን ካብ መስቀል ትፃወት ብድሕሪኡ ዋዕንበብ ትኸይድ ንዓዳ ከምቲ ፅባሕ ቀዳም ማለት እዮም ዝሓለፈ ቀዳም ጀሚርካ ስጋ ፅባሕ ቀዳም እዩ እቲ ፀወታ ዝቕፅል ምስ መንእሰያትካ ኮይንካ ደቂ ኣንስትዮ መርዑት ኣዝዩ ደስ ዝብል ባህልስ ኣለና እዩ ዘይምዕቃብና ጥራይ ስለዚ ክንዕቅብ ኣለና እየ ዝብል ክቡራት ኣሕዋተይ ንኸምኡ እየ ሓደ ሓደ ምሻሎ ከምኡ የጋጥመካ እዩ ስለዚ ንምብራህ ዝኣክል እዩ ዝተፈላለዩ እውን ከምኡ ንህሉ ንኸውን ኢና እቲ ዘፈላለየና ወይ ድማ ዓይናትና ክንብለሉ ንኽእል ምናልባት ኣብ ኣፀዋውዓ ጥራይ በቃ ከምቲ ዝበልኩኹም ኣሸንዳ መስቀል ዮሃንስ ተባሂሉ ይፅዋዕ ማለት እዩ ስለዚ መስቀል ዮሃንስ ክትከይድ ከላ እንታይ እንዳበልና ኢና ንደርህ መሲልኩም ኣይ ጓደንየ ዋዕንበብ ከይዳ ኮሪ እንዳበልና እንታይ ዝበሃል ኣይ ጓደንየ ዋዕንበብ ከይዳ ኮሪ እንዳበልና ኢና ዋዕንበብ ክትከይድ ከላ መስቀል ክትሓልፍ ከልና ማለት እዩ ኣበይ ቀሺ ዳኒና ዋዕንበብ ከይዳ ዓዳ ሳንዋና ኣበይ ቀሺ ዳኒና ዋዕንበብ ከይዳ ዓዳ ሳንዋና እንዳበልና ንመስቀል ከዓ ነፋንዋ ማለት እዩ ከም ዝለኩም ዘለኹም በር
ያ ክንዕቁቦ ጥራይ ኣለና እየ ዝብል ኣነ እምበር ናትና እዩ ክቡራት ኣሕዋተይ በዚ ከምዚ እንዳገበርና መስቀል ዮሃንስ ማለት እዩ ንፃወት ነርና ከምቲ ዝበልኩኹም ኣዝዩ ደስ ዝብል ብፍላይ ስድራ ቤትና ኣሕሊፎም ደስ ዝብል እዮም ኣሕሊፎሞ ከምቲ ዝበልኩኹም ካብ ቀደም ማለት እዩ ሕጂ ግን እምነትና ዝነበረ ግዜ ግን ከምቲ ዝበልኩኹም ምስ ተቐየረት ግዜ ንሕና እውን ፋሕፋሕ ኢልና ሕጂ ከማን ሕጂሲ ወላ ሓንቲ ኣፍታ ባይቶ ጥራይ እዮም ዝፃወቱ እምበር ከምኡ ገለ ዝፃወት ሰብ የለን እዩ ግን ዓቂብናዮ እንድሕር ፀኒሕና ንሕና ወላት ማስተምዚ ዝውለዱ ዘለዉ ደቅና ከማን እንድሕር ከምዚ ጌርና ምሄርናዮም ዋ ንዓኦም ከይዶም ከማን ከምዚ እንዲኹም ትገብሩ ነርኩም ክብልዎም ስለዚ ባህልና ንዓቅብ ባህልናን እምነትናን ማዕረ እዩ እሞ እንተዘይፈሊጥናዮ ክንሓትት ጥራይ ዘለና ንስድራ ቤትና ክቡራት ኣሕዋተይ ንቀደም በሉ ከዓ መስቀል ዮሃንስ ናይ መስቀል ዮሃንስ ንኣውደ ዓመት ንቀደም በሉ እንትሪእዎ ዘለኹም ስዋ ፀራይ ማለት እዩ ፀራይ ስዋ ንቀደም በሉ ንቀደም በሉ ስለዚ ከምኡ እዩ ንብለኩም ኣሕዋተይ እቲ እናትና ጥራይ ከምቲ ዝበልኩኹም እዩ እቲ እንዳተዓቀበ ይመፅእ ንቀደም በሉ ከም ብዕሊ በቃ ኣብ ዓመት ሓንቲ ግዜ ኩላትና ስለንፅበዮ እቲ ብክብ ዝበለ ይብዕል ኣሎ ይርአኽ ኣሎ ማለት እዩ እቲ ናትና ከዓ ምናልባት ከምቲ ዝበልኩኹም ከምቲ ዝድለ ማስ ሜዳሃት ክርአ ኣይተረኣየን እዩ ኣይወፅን እዩ ከምኡ እውን ኣይበዓልን እዩ ሓፈሻዊ ግን ኣብ በቢዓዱ ግን መስቀል ዮሃንስ ብደንቢ ኢና ንፅበዮ ደቂ ኣንስትዮ ኩላትና ከምቲ ዝበልኩኹም ዕንቁ ገንበር ክንሰርሕ ከማና ዝበላ ዓበይቲ ኣሕዋትና ዕንቁ ገንበር ክሰርሓ ከለዋ ሕዛብ ክገብራ ከለዋ በረኻ ብጣዕሚ ኢና ንቐንእ ንሕና ክንዲዚአን መኣስ ንኸውን ኢና ንብል ነርና ማለት በቃ ንሕና ከምኡ ክንገብር ክንዲዚአንስ መኣስ ኢና ንኸውን ገለ ኢና ንብል ነርና ስለዚ ጌርና እውን ፈቲናየ ኢና ኩሉ ማለት እዩ ግን ከምቲ ዝበልኩም ከምቲ ናይ ወለድና መቐረት ዘለዎ ግን ኣይኮነን ነይሩ እሞ ሓፈሻዊ ግን ናይ መስቀለ ዮሃንስ ወይ ድማ ኣሸንዳ ሓደ ዓይነት ባህሊ እዩ ዘለና ንምባልየ ክቡራት ኣሕዋተይ ናይ ኩላትና ማዕረ እዩ ንምባልየ እሞ ናይ ሎም መዓልቲ ቪደይ ኣብዚኣ ክተኣኽለኒያ የቕረይታ ግን ዓንቀረይ ቆርተይ ርግዲ ኢሉ ዘለና ይሰዓለን ቅነ ብልዑ እውን ኣብዚሕና ኢና መስለኒ ኣውደ ዓመት ብዝኾነ ክቡራት ኣሕዋተይ ካባኹም ዝደልዮ ላይክ ሸር ኮመንት ሳብስክራይብ እንዳገበርኩም ምትብባዕኹም ኣይፈለየኒ ከምቲ ኩሉ ግዜ ዝብሎ ማለት እዩ ኣብ ካልኣይ ቪድዮ ክሳብ ንራኸብ ድማ ሰሰናዩ ብሩኽ ቅነ